ንትግራይን ተጋሩን ካብ 2010 ዓመተ ምህረት ነዘብ ሓፈሻ ካብ 2013 ዓመተ ምህረት ክሳብ ሕዚ ድማ ብፍላይ ፈተናን ጸበባን ዝመልኦ ናብራ ክነብር ዘገድድኦ ዓመታት እየን። ተጋሩ መሰል ዓርሰ ውሳነና ኣይንድፍርን ሕገ መንግስታዊ ስርዓትን ዴሞክራሲን ክሰፍን ይግባእን ንመንነትናን ነፃነትናን ክንቃለስ ኢና ስለ ዝበሉ ጥራሕ ጉጅለ ፋሽት ኣብይ ኣሕመድን መሻርክቱን ናይ ደገ ዘራያት ዓዲሞም ኣብ ልዕሊ ህዝቢ ትግራይ ተረኣዩን ተሰሚዑን ዘይፈልጥ በደልን ግፍዕን ኣብፂሖምን ይቕፅሉን ኣለው። ብሰንኪ ኣብ ልዕሊ ህዝቢ ትግራይ ዝተኸፈተ ቅልዑ ኩናት ብርከት ዝበሉ ተጋሩ ካብ ቤት ንብረቶም ተመዛቢሎም ሕሱም ናብራ ክነብሩ ካብ ዝተገደዱ ገሊኦም ኣብ ሱዳን ይርከቡ። ኣብ 1977 ዓ ም ካብ ዝነበረ እዋን ሕዚ ንሕልፎ ዘለና እቲ ዝኸፈአ ክብሉ ምስ ቪኦኤ ትግርኛ ፃንሒ ዝገበሩ ብሰንኪ እከይ ተግባር ፋሽታውያን ኣብ ምዕቆብ ስደተኛት ሓምላይ ዝርከቡ ወገናት እዮም። ብርሃን መሰለ ይበሃል። ቀድመ 74 እየ ንዓይ ኮ መልክዕ ይብሉን ንዓይ ኮ ኣስያን ምቅፃል ገዛውት ምፍራስ በተሰን ምፍራስ ሰብ ቅድመኻ ዝርግሒ ኢኻ ትሪኦ እናጎየኻ ብዙይ ኮይኑ ብዝቀትልዎ ብዘይቀትልዎ ዝርግሒ ድ በቃ ትምት ፈርፈርላ ትሪኦ እዚኣ መዕቆቢት ንምርካብና ሕጉሳት ኢና። ቅድሚ ሕጂ እውን ኣደይ ኣሕዋታ ሲኢና ከምዛናተይ ታሪክ ሕጂ እውን ኣብኣይ ተደጊማ ልክዕ ከምቲ ኣብ ዝተፈላለየ ከባብታት ትግራይ ዝርከቡ ተጋሩ ኣጋጢሙ ዘሎ ሕፅረት ምግብን መድሓኒትን ኣብቲ ምዕቆብ ስደተኛያት እውን ተመሳሳሊ ፀገም ከም ዘሎ ይገልፁ። መጀመርያ ናይ ሰለስተ መዓልቲ ገለ ቋሪፀ ነይረ ናይ መድሓኒት ምስገን ጌታ ቋርፅንን ስጋ ሕጂ ይወስደ ኣለኹ እየ ብናቶም ዘምፅዎ ምግብ ብጣዕሚ ምሳይ ምሽምን ዝገምስ ዘሎ ኤች ኣይቪ ምንም ኣይስማዕማዓናን ባላ ይኹን ሽርጋና ይኹን ገለስ ቶም ስዳናት ግለሰባት እዮም ሓጊዞም ንሰርሕና ዝኒ ነበር ጠቕላላ ዘብዝኒኦ ሰብስ ረኪዑ ይኮነን በቃ ኣነ ናይ ጀርመን ኣብ ዘሎዎ ምሽ ትምህርት ቤት መዓስከር ኣብዛ ኬንያላ ምሽ ናይ ቆልዑ መጫወቲ ኣ ሓዲረኻ መሪ ደበርታ ለበስኩም መፃሓ ለበስኩ ተግባር ዞም ፋሽታውያን ቀፃሊ ሂወት ተጋሩ ተስፋ ዘይብሉ ክኸውን ገይሮም ወዮም ዝበለ ድማ መንእሰይ ሃፍቶም እዮም። ኣይ ሉስ ማይ ሆም ኢቨን ማይ ዶክመንት ገዛይ ሰነደይን ከይተረፈየስ ኢነ ብድግሪ እየ ተመሪቐ ነይረ ሕዚ ግን ዋላን ገዛይ እንተተመለስኩ መረዳእታ ትምህርተይ ዝረኽቦ ኣይመስለንን ብርግፅ ኣቃፂሎምዎ ወይ ድማ ናብ ፀርጋ ኣውፂኦም በቲኖምዎ እዮም ዝኾኑ እዚ ድማ እዩ ዘሕዝነንን ተስፋ ዘቕርፀንን ዘሎ ኣውፂኦም ኣብ ፅርጋታት በቲኖምዎ እውን ይኸውን ሕዚ እውን እንተኾነ ፋሽስታውያንን መሻርክቶምን ዘረ ህዝቢ ትግራይ ንምፅናት ዘካየድዎ ዘለው ዘየዛር ተግባር ምፅናት ህዝቢ ዋላ እኳ ካብ መረበትና እንተተመዛበልና ንዓና እውን ከይሃሰየና ስጋኣተለና ክብሉ ምስ ቪኦኤ ትግርኛ ፃንሒ ዝገብሩ ተጋሩ ሻቅለቶም ይሕብሩ። ሕጂ ከዓ ተዘፍርሐና ዘሎ ኣብ ቴሌቭዥን ብተደጋጋሚ ንሪኦ ዘለና ቶም ጀነራላት ኣብ ስደት ዘለው ብሓይሊ እውን ክንወስዶም ኢና ኣለው ደ የለውን እውን ኣይፍለጥን ሕጂ እውን ንሕና እውን ሂወትና ኣብ ሓደጋ ኣሎ ዓለም ሓቂ ትሰምዕ ትፈልጥ እንተኮይና መፍትሒ ትግበረልና ካብ ዓድና ተባሪርና ካብዚ እውን በርዶ ኣብዚ እውን ክንቀተል ይፅበይና እንተኮይኖም ኣነ እንደ ዓለም ዓቢራ ኣላ ዓይና ማለት እዩ ክልቲኡ ዓይና የለን ማለት እዩ።